ሰላም ክቡራት ተኸታተልቲ፣ ካልኣይ ክፋል ፍቕራዊት ደብዳቤ ኣይከምኡን እዩ ሒዘልኩም ቀሪበ ኣለኹ። ብጽሞና ክትከታተሉ ይዕድም። ካልኣይ ክፋል። ሳሌመይ። ኣብ ሳልስቲያ ናይ ጎደና ቴሌፎን ተደዊላትኒ። ሄሎ፣ መን ክብል? በልኩ እዝነይ ጸልየ። ደዋሊ፣ ሄሎ፣ ሄሎ፣ ኣርዮስ ኣብ ባር ኣሜሪካ ይጽበየካ ኣሎ። ሕጂ ዝገደፍካ ገዲፍካ ኺዶ ዝብል ትእዛዝ ኣመሓላሊፉ ኣብ እዝነይ ገብ ኣቢሉ ዓጸዋ። ኩሉ ነገር ፋሕፋሕ ኢሉኒ፣ እንታይ እዋን ህይወተይ ካብ ዋንነተይ ወጻኢ ኮይና ምርዳእ ኣበየኒ። ስቪል ወተሃደር ብምባል ድማ ሓሰብኩ። ነገሩ ኣብ ዘመነ ገበል ዝሃበካ ተቐበል ኮይኑኒ ኣብ ባር ኣሜሪካ እየ ተራእየ። እቲ ሽፍታ ከተማ ሓውኺ ኢዱ ሓፍ ብምባል ጸውዓኒ። ድሕሪ ሰላም ምብህሃልና፣ ገለ ውሰድ ሰብኣይ ሓብቲ ነበር በለኒ ፍሻኽሻኽ እናበለ። ኖ፣ ተሃዊኸ ኣለኹ። ኣይሰቲን እየ። ናብ ጉዳይና ጥራይ ንእቶ በልክዎ ዕትብ ኢለ። ምሳኻ እሞ እንታይ ጉዳይ ኣለኒ? ጉዳይ ትበሃል እኳ የብልናን። ግን ንኸትዳሎ ከዘኻኽረካ ኢለ እየ ጸዊዐካ በለኒ። ኣነ ዝዳለወሉ የብለይን። ኣብ ህይወተይ ሰብ ክውስነለይ ፍቓደኛ ኣይኮንኩን። 15 ዓመት ዝጸዓርኩሉ ትምህርቲ ኣብ መፈጸምታ ከየብጻሕኩ ናብ ዘብሎ የብለይን። ብዘይ ብኡ ንስኻ ሳሌም ኣይኮንካን ትውስነላ። ሳሌም ኣይደልየካን እየ እንተኢላትኒ ግን፣ ግደፎ እሞስ፣ ፍቕሪ ፍቕሪ ዘገድሰኒ ኣይኮነን። ካልኣይ ነገር ድማ ካብ ሓብተይ ብዙሕ ከሲብካ ኢኻ። ገንዘባ፣ ልባ፣ መን ይፈልጥ ክብረታ። ድሕሪ ሕጂ ግን ኣኸለ፣ ኣኸለ ከነመርዕዋ ኢና ብምባል ኮለፈኒ። ኣነ እሞ ዘይምርዓዋ እንታይ ጸገም ኣለዎ ምስ በልክዎ፣ ኣይመዋስብትናን ኢኻ ተገንጪሩ መለሰለይ። ሰሚዕካ? ክሳብ ሕጂ ተዓጊሰካ ኣለኹ። ድሕሪ ሕጂ ግን ኣይጾሮን እየ። ኣበይ ዘለኻ ድኻ ድርባይ ዓሌትካ ዘይፍለጥ። ሕጂ ክደግሞ ዘቐንዘወኒ ነቲ ክቡር ወለዶይ ዘናጠሎ። መን ኢኻ ዝብሎ ዘይብሉ ሕፉር ወላድየይ፣ ክቡራት ዓጽመይ፣ እታ ሕፍርቲ ቤትና ብሰንከይ ክዝለፉ ብፍጹም ክጾሮ ኣይከኣልኩን። ግንፍል ድማ በለኒ። ስምዓኒ፣ ቅድም ካብ ከልቢ ወይ ህበይ ዝውለድ ሰብ የለን። ካብ ሰብ ተወሊዱ ከብቅዕ ከም ኣድጊ ኣብዲ ግን መሊኡ እዩ። እንተ ናይ ሓብትኻ፣ ኣነ እውን ክቡራት ስድራ ስለ ዘለዉኒ ስድራይ ከጽርፍ ኣይደልን እየ። ግን ከምዚ ከማኻ ሓው ከም ዘለዋ እንተ ዝፈልጥ ኣነ እውን ንፍቕሪ ኣይምሓተትኳን። ከምዚ ናትካ ኣተሓሳስባ ዘለዎም ድሑራት ንመውስቦ ከም ዝኸልክሉ ትፈልጥ ዲኻ? ካብኡ ኣይሕለፍ ኢለ ዓጸፋ መለስኩሉ። ኣነ ክብሪ ስድራይን ክብሪ ሰበይን ዝሕሉ ሰብ እየ። ንስኻ ሓብትኻ ኣክብ። ኣነ ጥቓ ኣይቀርብን እየ። ብዝተረፈ ኣብ ሓሲበዮ ዘይፈልጥ ስደት ኣይኣቱ እየ ብምባል ገዲፈዮ ክኸይድ ብድድ በልኩ። ስማዕ ስማዕ፣ መልሓስካ ዝሰንደዎ ሕንዚ ኣብ ህዋ ኮይኑ ይሃድነካ ከም ዘሎ ፍለጥ። ኣነ ኣርዮስ ኣነ መን ምዃነይ ከርእየካ እየ። ሕርቃኑ ኣብ ገጹ እናተነበ ፈከረ። ሳሌመይ። ሽዑ ካብ ሃይለ ምስ ተፈለኹ ክዝሕል ኣይከኣልኩን። ወዲ ሰብ ደኣ ዘይንኽብረቱ እዩ ዝነብር። ሕሱር መጻወቲ ኩሉ። ኣነ ሓሲረ ካብ ምስ ስድራይ ዘጽርፍ ልበይ ምቕጻዕ ይሕሸኒ ብምባል ኣብ ሓጺር ግዜ ቃላት ኣርዮስ ከም ኣረቂ ኣብ ርእሰይ ደይቡ ሚዛናዊ ኣተሓሳስባይ በታተኖ። በቃ ፍቕርና ኣብዚ የብቅዕ። ስኹር የእምሮይ ውሳነ ሃበ። እቲ ብሕርቃን ዝተቓጸለ ስምዒታተይ ንኣውያት ልበይ ዘስምዕ እዝኒ ነበሮ። ሰሓቕኪ፣ ፍሽኽታኺ፣ ጸወታኺ፣ ኮታ ኩለንትናኺ ቅጅል ዝበላ ልበይ ብተስፋ ምቑራጽ ከም ማይ ዝሰኣነት ተኽሊ ክትቅምርር ጀመረ። ቅብጸት ከተኣናግድ ዝጀመረ የእምሮይ ድማ ንምፍልላይ ኣንቀደ። ሳሌመይ፣ ኣብታ ንመወዳእታ ዝተራኸብናላ ዕለት ቃላት ሓውኺ እዮም ነንዮም ኣምጺኦምኒ። ሳልስቱ ከሰላስሎ ዝቐነኹ ሓሳባት ገጽኪ ምስ ረኣኹ ዝርው ኢሉኒ ብኸመይ ከም ዝሕብረኪ ሓርበተኒ። ኩለንትናኺ ንፈቃር ልበይ ንቕንቕ እንተበላ እኳ፣ የእምሮይ ግን ጽንዕ ኢላ። ኣውያት ልበይን ልብኽን እናሰማዕኩ፣ ቃንዛይን ቃንዛኽን እናረኣኹ፣ ስድራኺ ዝበሉኺ ግበሪ ኢለኪ ገዲፈኪ ዝኸድኩ። ሳሌመይ፣ ሽዑ ንምንታይ ዘይነገርካኒ ኣይትበልኒ። ምናልባት እንተነጊረኪ ክግምት ፈቲነ፣ ንጥፋእ ዝብል መልሲ እዩ መጺኡለይ። ምጥፋእ ንስደት። ሳሌመይ፣ ስደት ግን ክቕበሎ ኣይከኣልኩን። እቲ 16 ዓመት ዝጸዓርኩሉ ትምህርቲ ሕልመይ ጥራይ ኣይነበረን። ልዕለይ ንዓወተይ ሃረር ኢሎም ዝጽበዩ፣ ኣጆኻ እናበሉ ካብ ዘይብሎም ዘስነቑኒ ስድራ ቤተይ፣ ባህጎም ኣብ መዓልቦ ከየብጻሕኩ ክጓናደብ ኣይመረጽኩን። ኣብ ቀራና መንገዲ ህይወት ደው ምስ በልኩ፣ ዛንታ ፍቕርና ከብቅዕ፣ ሕልሚ ስድራይ ከስምር እየ መሪጸ። ሳሊ፣ እንታይ እሞ፣ ሓንሳብ መርከብካ ምስ ተገልበጠት፣ ማዕበል ህይወት ናብ ዝደለዮ እዩ ዘመላልሓካ። እቲ ዝመረጽክዎ ህይወት እውን መዛዘሚ ክረኽበሉ ኣይከኣልኩን። ከም ደረት ትርኢት ደኣ ብሕልሚ ከቋምቶ ጥራይ እየ ተገዲደ። ሳሌመይ፣ ንዓኺ መሪጸ ሃጽ ኢለ ነይረ እንተዝኸውን፣ ልበይን ልብኽን ኣብ ቅሳነት ምሃለወ። የግዳስ፣ ኣይ ልበይ ክዓርፍ፣ ኣይ ዕላማይ ክውቅዕ፣ ብሰንኪ ኣርዮስ ሓውኺ ላንጋ ላንጋ ኮይነ ተሪፈ። እቲ ፍጻመ ቀዳም ምሸት ምንባሩ ኣጸቢቐ እየ ዝዝክር። ንኸትቀብጸኒ ኢለ ሞባይል ካብ ዝዓጽዋ ሳልስቲ ሓሊፉ ነይሩ። ኣብታ ምሸት ልቺ ብዘይምንባራ ህልም ዘለ ጸላም እዩ ነይሩ። ኣብ ቅድመይ ኣድብያ ዝጸንሐት መኪና ሃንደበት መብራህቲ ምስ ወልዐት፣ እተን ኣብቲ ጸላም ከሳልያኒ ዝጸንሓ ኣዒንተይ ግስም በላ። በዚ ጽኑሕ ዘይበልክዎ ድልዱል ኢድ ክሳደይ ምስ ተሰቐኒ፣ ብድሕሪኡ ኣበይ ምዃኑ ዘይፈለጥክዎ ቦታ እየ ነብሰይ ረኺበያ። ሳሌመይ፣ ሽዑ ድሕሪ ሰሙን እየ ናብቲ ብዘይ ገበን ዝተኸሰስኩሉ መርመራ ተሰጋጊረ። እቶም ጨካናት መርመርቲ ዘቕረቡለይ ሕቶ ቦኽሪ እዝነይ እዮም ነይሮም። እንታይ ይብሉኒ ኣለዉ ምርዳእ ኣብየኒ። እቶም ጨካናት መርመርቲ፣ "መሳርሕትኻ በዓል መን እዮም? ተዛረብ" ብምባል ትንፋሰይ ከሕልፍዋ ኣቕረቡ። ሳሊ፣ መቸስ እቲ ዝፈከረ ሓውኺዩ ተሓባባራይ ስግረዶብ ኢሉ ብምጥቋም፣ ናብቲ ህይወትካ ዘጽልእ ሞት ዘመኒ መርመራ ክሓስቦ ዘስካሕክሕ መግረፍትን ማእሰርትን ከቲቱኒ። 5 ዓመተይ ድማ ብሰንኪ ንዓኺ ምፍቃረይ ኣብ ሲኦል እየ ኣሕሊፈየን። ብድሕሪ ኩሉ ምስኣነይ፣ ድሕሪ ህይወተይ ፋሕፋሕ ምባላ፣ ድሕሪ ዕላማይ ምብትታኑ፣ ሸውሃት ትምህርቲ ርግጥ ኢሉ፣ ንዓኺ ድማ ከም ሞት ኣደ ቀቢጸ ጥራይ ዘይኮነ፣ ክሓተልኪ እውን ኣይመረጽኩን። እንታይ ከ ክደግም? ነገሩ ምስ ጨዓ ዝተጸግዐት ቆልቋል ኮይኑኒ ናብ ስደት ኣቕኒዐ። ሳሌመይ፣ ሎሚ ኩሉ ሓሊፉ ኣብ ዝተፈልየ ቦታ ምስ ዝተፈልየ ኩነተ ኣእምሮ እኳ እንተሃለኹ፣ ድሕሪ ዓመታት እውን ይኹን ልበይ ግን ከም ዘይተቐየረት ንህዋሳተይ ሕሹኽ ኢላተን እያ። ለካ ሓቀኛ ፍቕሪ ነባሪ እዩ። ሳሌመይ፣ ኣብ መወዳእታ ውሕጅ ህይወት ዘጋፍዓ ዓለመይ ነዚ ትመስል። ብድሕረይ ኮይኑ ከም ፓፔት ዘንቀሳቕሰኒ፣ ጭካንኡ ዘውረሰኒ ኣርዮስ እዩ ነይሩ። ሕጂ ፍቕርና ክምለስ ይምነዮ እኳ እንተኾንኩ፣ ከገድደኪ ኣይደልይን እየ። ግን ሳሌመይ፣ በዳሊ ከም ዘይኮንኩ፣ ጭኩን እምበር ጨካን ዘይምዃነይ፣ ንባዕለይ ግዳይ ኣርዮስ ሓውኺ ምዃነይ ፈሊጥኪ፣ ነቲ ብጸሊም ቀለም ዝቐባእክዮ ስእሊ ትማሊ ዳግማይ ክትሓስብሉ እየ ዝደሊ። ኣነ ግን፣ እወ ኣነ ግን፣ ፍቕርና ክሕደስ እደሊ እየ። ኣይፋል እንተበልኪ ድማ፣ ዑና ፍቕርና ኣብ ልበይ ዘለኣለማዊ እዩ። ካብቲ ናይ ትማልኺ ዳኒ።